ክነሕብሮ፣ ንቓልካ እግዚኣብሔር ክንነብሮ፣ በቃ በቲ ንስኻ እትደልዮ ክንነብር፣ ብኡ ክንመላለስ ክትረድኣና ንጸሊ ኣለና። ኣብ ብዙሕ ዝተሓዋወሰ ዘመን ንዓና ሓድሽ ነገር ኣይኮነን እዚ ኣሕዋተይ፣ ወይ ከኣ ብኣና ዝተጀመረ ኣይኮነን። ኣብ ብምሉኡ ኣብ ናይ በዓል ኖህ፣ ኣብ ናይ በዓል ኣብርሃም ህይወት ግዜ ተርኢናዮ፣ ኩሉ ሰብ ንኣምላኽ ኣይኮነን ዝስዕብ ነይሩ። ከማን ካብዚ ብዝገደደ እቲ ሰብ ኣዝዩ ዝተበላሸወ ዝነበረ ሰብ እዩ ነይሩ። ግን እቶም ንጽድቂ ዝተወፈዩ፣ እቶም ንኣምላኽ ዝደለዩ ግን ጨኪኖም ይኸዱ ነይሮም። ሎምኸ እግዚኣብሔር ኣብ ህይወትና፣ ኣብ ዙርያና ብንሪኦ ዘይኮንና ክንወሓጥ። ኢማጅን ኣሕዋተይ፣ ናይ ኖህ እምነት ክንሪኦ ከለናስ ኣዝዩ ዘገርመካ። በቃ ኣብ ምድረ በዳ ወላ ሓንቲ ቅድሚኡ ተገይሩ ዘይፈልጥ፣ ተሰሚዑ ዘይፈልጥ፣ ስራሕ ኢልኒ ኢሉ መርከብ ክሰርሕ ከሎስ ከመይ ዓይነት ጽሉል ሕሰብ ነይሩ ኾን ይኸውን? ከመይ ዓይነት በቃ ኣእምሮኡ ዝሰሓተ ኢሎም ይሓስብዎ ነይሮም ይኾኑ? ወንጌል ኣይኮነን ክርድኦም፣ ተመለሱ ምባል ኣይኮነን ክርድኦም፣ ከመይ ዓይነት ግልብጥሽ ነይሩ ክኸውን ይኽእል? ግን ኣምላኽ እንተኢሉ ኢሉ እዩ በቃ። ኣብ ምድረ በዳ ክገብር ኣይጨንቆ፣ ኣብቲ ዘየለ ነገር ክሰርሕ ኣይጨንቆ። ምሽ በቲ ጂኦግራፊያዊ ዝኾነ ሓሳባት ክንሪኦ ከለናስ ኩሉ እዚ ኤሽያስ በቃ ብዙሕ ማይ ከም ዘይብሉ ንፈልጥ ኢና። ግን ኣምላኽ እንተደልዩ እንታይ ዘይገብር በቃ? ኣምላኽ ክሰርሕ እንተደልዩ እንታይ ዘይዓይ? ሎሚ ኸኣ ኣብ ህይወትና ከምቲ ኣብቲ ምድረ በዳ ወላ ሓንቲ ዘይረአ ዝነበረሉ፣ ግን ንዓይ እመኑ፣ ኣነ ከስግረኩም እየ፣ ኣነ በይንኻ ከትርፈካ እየ፣ ነዚ ህዝቢ ከጥፍኦ እየ፣ ንዓይ ኣይኮነንን ዝበሎ፣ ሎሚ እውን ኣብ ዘመንና ኣሕዋተይ፣ ናህና ተፈሊና ንኣምላኽ ክነምልኽ ወላ ሓንቲ ፍሉይ ነገር ኣይኮነን። ወላ ሓንቲ በቃ ከምዚ ክኸብደናስ ኣይግብኦን። ከምቲ ንሱ ዝደልየና ክንከውን ግን በቃ ሃረርታና ክኸውን። ምኽንያቱ ዓስቢ ኣለዎ። ከምቲ ንሱ ዝበለና ኮይንና ከይድና፣ ካብቲ ዘለናዮ ኣብ ከባቢና ዝተፈለየና ኮይንና ከይድና፣ ሓደ ነገር ግን ኣምላኽ ኣብ ህይወትና ዝገብሮ ብዙሕ ሰናይ ነገር ኣሎ ኣሕዋተይ። ሎሚ ጎይታ ንስኻ ኣብ ህይወትና ጣልቃ ክትኣቱ ንጽሊ ኣለና። ንስኻ ኣብ ህይወትና ክትረድእ፣ እስኻ ኣብ ህይወትና ክትሰርሕ ንጽሊ ኣለና። እግዚኣብሔር እሙን ኢኻ እስኻ። እግዚኣብሔር ዓቢ ኢኻ እስኻ። እስኻ ኣይተለወጥካን፣ ንስኻ ኣይተቐየርካን። ኣሕዋተይ፣ ንሱ ካብ ዘለኣለም ንዘለኣለም ዝነበረ፣ ዘሎ፣ ብሕጂ እውን ዝህሉ ዘይቅየር ኣምላኽ ኢና ነምልኽ። እሱ ኣልፋን ኦሜጋን እዩ በቃ። ንሱ ትማልን ሎምን ዝነበረን ዘሎን ህያው እዩ በቃ። ሎሚ ብኣኻ ንሕጎስ ኣለና። ሎሚ ብኣኻ ንድሰት ኣለና። ሎሚ ብኣኻ ባህ ይብለና ኣሎ። ሎሚ ንስኻ ጥራይ ክትዓዪ ንጽሊ ኣለና። ንስኻ ጥራሕ ኣብ ህይወትና ክትመልኽ ንጽሊ ኣለና። ሎሚ ኣሕዋተይ፣ በቃ በዚ ቃል እዚ ኢና ክንጽሊ። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ ኢልዎ። ሎሚ ሓሳባትና እንታይ ይኸውን ኣሎ? ሎሚ በቃ ክቡር ዝኾነ ሓሳብ ክንሓስብ፣ ንኣምላኽ ባህ ዘብል ነገር ክንሓስብ። ሎሚ ብኹሉ ነገር በቃ ጳውሎስ ክዛረብ ከሎስ ከምኡ ኢሉ በቃ ኣብ ህይወተይ በቃ ንኹሉስ ከም ድርቡይ ከም ንዑቕ ይሓስቦ እንዳበለ ይዛረብ። እቲ ዘድሊ ነገር ግን ነቲ ናይ ጎይታ ነገር ምሓዝ፣ ነቲ ናቱ ነገር ሃምኻን ቀልብኻን ብኡ ክውሰድ ከሎ፣ ሓሳብካ ብኡ ክምላእ ከሎ፣ ትነብሮ ናብራኻ ብኡ ዝተቓነየ ክኸውን ከሎ፣ ኣብ ምእታውካ ኣብ ምውጻእካ ንዕኡ ተቐድም ክትከውን ከለኻ፣ ከመይ ጌርና ምስዚ ዓለም ትናወጾ ክናወጽ ንኽእል ኣሕዋተይ? በቃ እቲ ዝተባህለ ከም ዝፍጸም ዘሎ ከማን እናፈለጥና ጌና ንሽበር በቃ። ሎሚ ግን ከምኡ ኣይኮናን ክነብር ዝደልየና። ኣምላኽ ኣባና ክንነብሮ ዝደሊ፣ ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ ኢልዎ። ስቕ ኢሉ ኣይኮነን ይጸንዕ ዝበሎ በቃ። ከናውጸካ ዝፍትን ማዕበላት ክህሉ ይኽእል እዩ። ክትፍትነካ ዝኽእል፣ ከነቓንቐካ ዝኽእል ክህሉ ይኽእል እዩ። ብዙሓት ተጸሊልካ ዲኻ፣ ሓሚምካ ዲኻ፣ እንታይ ትገብር ኣለኻ ክብሉኻ ይኽእሉ እዮም። ግን ምጭካን ይደሊ ጎይታ፣ ምጽናዕ ይደሊ በቃ። ምምካት ይደሊ በቃ። ኣብቲ ናቱ መኸተ ዘይተጽንዑ ክኾኑ ኣይደልየኩምን እየ ኢልዎም። ሎሚ መኸተ ዘይነጽንዕ ከይንኸውን ምጽዓር የድልየና። መኸተና በቃ ኣብቲ ናይ ጎይታ ነገር ክንምክት፣ ኣብቲ ናይ ጎይታ ነገር ደው ክንብል፣ ክቡር ነገር ክንሓስብ ጎይታ ይደልየና ኣሎ ኣሕዋተይ። ሎሚ ጎይታ ንስኻ ኣብ ህይወትና ኩሉ ሓሸውየ ዝመስል፣ ኩሉ ዘየድሊ ነገር ዝመስል ኣሊኻ ጎይታ፣ ናብቲ ናትካ ነገር ክትመርሓና ንጸሊ ኣለና። ናብቲ ናትካ ሓሳብ ክትእትወና ንጸሊ ኣለና። ሎሚ ጎይታ ምሳኻ ምስምማዕ ክኾነልና ንጸሊ ኣለና። ንዓኻ ባህ ዘብል ዕጫ በጺሕና ከም ዝኾነ ፈይጣስ ንዓኻ ባህ ዘብል ዕጣን ክንዓጥን ጎይታ ርድኣና። ኣብ ኩሉ ህይወትና ንዓኻ እነሕጉስ ሰባት ክንከውን ርድኣና። ኣሕዋተይ፣ ኣብዚ ግዜ እዚ ኣብ ልብና ክኸብዶ ዝግብኦ ፍርሃት ኣምላኽ ኣብ ውሽጥና ክመልእ እንተዘይክኢሉ ጥራሕ እዩ። ኣብ ውሽጥና ፍርሃት ኣምላኽ እንተዘይሃልዩ፣ ከም ድሌትና ክንኣቱ ክንወጽእ እንተጀሚርና ጥራሕ እዩ ልብና ክኸብዶ ዝግብኦ። ጎይታ፣ እስኻ ርዳእ ንብል ኣለና። ፍርሓትካ ክንፈርሕ ርድኣና ጎይታ። ከም ድሌትና ከይንኸይድ ርድኣና፣ ምለሰና ንብል ኣለና። ምሳኻ ምስምማዕ ጥራሕ እዩ ዘዋጽኣና ንብል ኣለና ጎይታ። ኣሕዋተይ፣ ነብስና ንመርምራ። በቃ ፍርሓቱ ዶ ንፈርሕ ኣለና? በቃ ጎይታ ፍርሓቱ ክንፈርሕ ይደልየና ኣሎ። ፍርሓቱ ክንፈርሕ ይደልየና ኣሎ። ሎሚ ኣብ ዘመን እዚ እንታይ ንፈርሕ፣ እንታይ ንገብር ንውዕል ኣለና? ሎሚ ክቡር ሓሳብ ዶ ንሓስብ ኣለና? ኣብቲ ክቡር ነገር ከ ደው ዶ ንብል ኣለና? ወይስ ምስ ዝመጸ ማዕበል ንጋላበጥ? ወይስ ምስ ዝመጸ ሓድሽ ዜና ንጋላበጥ? ወይስ ምስ ዝመጸ ሓድሽ ፋሽን ንኸይድ? ወይስ ምስ ዝመጸ ነገራት ንጓዓዝ ኣለና? ጎይታ፣ ሎሚ ክቡር ሓሳብ ክሓስብ ርድኣኒ ንብል ኣለኹ። ክቡር ሓሳብ ክሓስብ፣ ኣብ ክቡር ነገር ከኣ ክጸንዕ ርድኣኒ ንብል ኣለኹ ጎይታ። ከመይ ከም ትገብር ትፈልጥ ኢኻ፣ ግን ኣብቲ ክቡር ነገር፣ ኣሕዋተይ፣ ሃዋርያት እንተርኢናዮም፣ ኩሉ ህይወቶም ንኣምላኽ ዝተወፈየ ነይሩ። ኣብ ዝኣትውዎ፣ ኣብ ዝወጽዎ፣ ዝኾነ ገይሮም ዘይዓግቡ፣ መመሊሶም ናትካ ሓይሊ፣ ናትካ ጸጋ፣ ናትካ ሓይሊ፣ ናትካ ፍርሓት፣ ናትካ ቃል ምብራህ ኣብ ህይወትና ክበዝሕ ንደሊ ኣለና ብሉ ነይሮም። ሎሚ እስከ በቃ እዚ ነገር እዚ ክበዝሕ ኣብ ህይወትና ንጸሊ ኣሕዋተይ። ፍርሃቱ ክንፈርሕ፣ ፍርሃቱ ኣብ ውሽጥና ክመልእ፣ ፍርሃቱ ኣብ ውሽጥና ክህሉ። ጎይታ፣ ሎሚ ንስኻ ርድኣና ንብል ኣለና። እዚ እንታይ ኣለዎ ከይንብል ርድኣና ንብል ኣለና። እዚ ደኣ ደሓን እንዲሞ እንታይ እሞ ክሳዕ ክንድኡ ድዩ ከይንብል ጎይታ ርድኣና። ንስኻ ኣይተቐየርካን ኣይተለወጥካን። ንስኻ ኣልፋን ኦሜጋን ዝነበርካን ዘለኻን፣ ኩሉ ናትካ ኣሰራርሓ ዘይልወጥ ዘይቅየር እዩ። ሎሚ ናብ ዝጥዕመና ነገራት ሽፍት ከይንገብሮ ርድኣና። ንቓልካ ከም ዝደለናዮ ከይንጠውዮ ርድኣና ጎይታ። በቲ ንስኻ ትደልዮ ጥራሕ ክንመላለስ ርድኣና ንብል ኣለና። ኣቦ፣ ንስኻ ዓቢ ኢኻ እሞ ሎሚ ኣብ ቅድሜኻ ትሕት ክንብል ርድኣና ንብል ኣለና። ኣብ ቅድሜኻ መጺእና እግዚኣብሔር፣ ከምቲ ንስኻ ትደልዮ ክንከውን ርድኣና ንብል ኣለና። ከምቲ ንስኻ እትደልዮ በቃ ከምኡ ክንከውን። ኣሕዋተይ፣ በቃ ኣብ ውሽጥና ፕሊስ ፍርሃት ኣምላኽ ንፈትሾ። ፍርሃት ኣምላኽ ኣሎ ዶ ንበሎ። በቃ ጎይታ ኸኣ ከዕጥቐና እዩ። ጎይታ ኸኣ ብዙሕ ነገራት ኣብ ህይወትና ክገብር ከሎ ክንሪኦ ኢና። ሎሚ ጎይታ ቅጥቁጥ ዝኾነ ልቢ ክህልወና ርድኣና። ሎሚ ሰንስ ክንገብሮ በቃ ነቲ ናትካ ስምዒት፣ ነቲ ናትካ መንፈስ፣ ነቲ ናትካ ኖእ ዝብል ኣብ ውሽጥና ዝተቐመጠ ከይንቐብሮ፣ ከይንቐትሎ ርድኣና ንብል ኣለና። ሎሚ ንዕኡ ሚትና ከም ድሌትና፣ ከምቲ ምዉት ሕልና ዘለዎም ኮይንና ከይንመላለስ ርድኣና ንብል ኣለና። ሎሚ ኣብ ቅድሜኻ ጎይታ ከምቲ ንስኻ ትደልዮ ክንከውን ርድኣና ንብል ኣለና። ሓይልኻ ከዕጥቐና ንጽሊ ኣለና። ሓይልኻ ከዕጥቐና፣ ንዓኻ ዝጨከና ክንከውን ርድኣና ንብል ኣለና። ኣሕዋተይ፣ ኣምላኽና ሰናይ ኣምላኽ እዩ። ኣምላኽና ድሌቱ ክገብር ዝኽእል ኣምላኽ እዩ። ኣብ ኣምላኽ ተስፋ ኣሎ። ኣብ ኣምላኽ ተስፋ ኣሎ። ኣብ ኣምላኽ ምጽንናዕ ኣሎ። ምኽንያቱ እቲ ዝመጸ፣ እቲ ኩሉ ግዜ ዘየባኹር፣ ኩሉ ግዜ ሓድሽ ዝኾነ፣ ኩሉ ግዜ ውዑይ ዝኾነ ደሙ ኣብ ቅድሚ ኣምላኽ ኮይኑ ዝማልደልና ኣምላኽ እሱ እዩ ዝባልሃና፣ ንሱ እዩ ዝሽፍነና። ሎሚ እውን ጎይታ በዚ ደም እዚ ተኣማሚንና ኣብ ቅድሜኻ ደው ንብል ኣለና። በዚ ደም እዚ ተኣማሚንና ጎይታ ኣብ ቅድሜኻ ንኸይድ ኣለና። እዚ ደም እዚ ኣዝዩ ካብ ብዙሕ ከንጽህ ዝኽእል፣ ኣብ ብዙሕ ነገር ክወስድ ዝኽእል እዩ እሞ ጎይታ፣ ኣብዚ ደም እዚ ክንስኳዕ እስኻ ስለ ዝረዳእካና ተመስገን። ኣብኡ ክንሽፈን፣ ብኡ ህይወትና ክሽፈን ጎይታ። ኣሕዋተይ፣ እግዚኣብሔር ሰናይ እዩ፣ ምሕረቱ ኸኣ ንዘለኣለም እዩ ዝነብር። ስለዚ ንኣምላኽ ሰማይ ኣመስግንዎ ኢልና ክዛረብ ከሎ፣ ስለዚ ኣምላኽ ሰማይ ማዕረ ክንደይ ዓቢ ምዃንካ ንፈልጥ ኣለና። ምሕረትካ ክንዲ ምንታይ ኣዝዩ ብዙሕ ምዃኑ ንፈልጥ ኣለና። ሎሚ ኣብ ቅድሜኻ ብኹሉ ብዝበደልናዮ ምሕረት ክትገብረልና ንጸሊ ኣለና። ኣብ ቅድሜኻ እግዚኣብሔር ኣቦ፣ ከምቲ ክንኮኖ ዝግብኣና ብዘይኮንና፣ ኩሉ ምሕረት ክትገብረልና ምሕረት ንሓትት ኣለና። ጎይታ፣ ከምቲ ንስኻ ትደልዮ ብዘይምጉያይና፣ ናባኻ ምሕረት ንሓትት ኣለና። ኣብ ዙርያና፣ ኣብ ከባቢና፣ ከምቲ ክንኮኖ ዝግብኣና ኮይንና ንምስክር ብዘይምዃንና፣ እስኻ ክትረድኣና ንጸሊ ኣለና። ምሕረት ክተብዝሓልና ንጸሊ ኣለና። ኣብ ግዜና፣ ኣብ ቃልካ፣ ኣብ ጸሎት፣ ኣብ ኩሉ እሙናት ብዘይምዃንና፣ ንስኻ ምሕረት ግበረልና ንብል ኣለና። ብኹሉ ብዝበደልናዮ ኣብ ቅድሜኻ እግዚኣብሔር፣ ብዝርድኣናን ብዘይርድኣናን፣ ብንፈልጦን ብዘይንፈልጦን፣ ብኹሉ እግዚኣብሔር ኣቦ፣ ብምዝራብና፣ ብኣክሽንና፣ ብኹሉ ብዝገበርናዮ ምሕረት ግበር ንብል ኣለና። ኣቦ፣ እስኻ ምሕረት ግበር ንብል ኣለና። ኣብ ኣእምሮና ብዝሓሰብናዮ ምሕረት ግበር። ኣብ ኣካይዳና ብዝኸድናዮ ምሕረት ግበር። ኣብቲ ክንከዶ ዝግብኣና ብምኻድና ዘበላሸናዮ ምሕረት ግበር። ኣብቲ ክንህልዎ ብዘይግብኣና ብምህላውና ብዝገበርናዮ ምሕረት ግበር ንብል ኣለና። ጎይታ፣ እስኻ ኣዚኻ ዓቢ ኢኻ እሞ ተመስገን ንብለካ ኣለና። በዓል ምሕረት ስለ ዝኾንካ ተመስገን ንብል ኣለና። ኣሕዋተይ፣ ሎሚ እቲ ዘልዕል መንፈስ፣ እቲ ዝስከም መንፈስ፣ እቲ ዘበርትዕ መንፈስ እሱ እዩ በቃ ኣብ ማእከልና ዘሎ። ሎሚ እውን ሓደ ነገር እግረም ነይረ በቃ። ሃዋርያትሲ ኦረዲ ኣብቲ ምዕራፍ 2 ተመሊኦም ከለዉ መንፈስ ቅዱስ፣ ሽዑ ግን መሊሶም መንፈስካ ከኣስ ወስኸና ብልዎ ነይሮም በቃ። መሊሱ ከኣ መንፈስ ኣምላኽ መልኦም ይብለና ደጊሙ ኣብኡ ማለት እዩ። ሽዑ ነታ ቤት ከኣስ ብዙሕ ምንዋጽ ኮነላ ይብለና ማለት እዩ። ስለዚ ኩሉ ግዜ መንፈሱ ክስከመና፣ መንፈሱ በቃ ኣብ ህይወትና መመሊሱ ክመልኣና፣ ክበዝሓና ምጽላይ። ኩሉ ግዜ በዚ ነገር እዚ ኣብ ቃሉ እዩ ከምኡ ዝብለና ዘሎ። ምኽንያቱ ሃዋርያትን ምስቶም 120 ዝነበሩ ሰባትሲ ኣብቲ ምዕራፍ 2 ተመሊኦም እዮም ጽቡቕ ገይሮም መንፈስ ቅዱስ ከማን ብሓዊ ብልሳን ብዝረአ ኣብ ኩሎም ኣብ ዙርያኦም ዘለዉ ምግራም ክሳብ ዝኸውን። ግን መሊሶም ከኣ ኣብቲ ምዕራፍ 4 ብዙሕ ሰቢኾም ምስ መጹስ እንታይ ክብልዎ ከለዉ ንርኢ? መንፈስካ ኣብ ውሽጥና ምላእ ክብልዎ ከለዉ፣ መመሊሶም በቃ ክመልኡ፣ መመሊሶም ክጸምእዎ ከለዉ ንርኢ። ሽዑ ኸኣ መሊሱ መንፈስ መልኦም ይብለና። ስለዚ እዚ ኣምላኽ እዚ መመሊስና በቃ እቲ ዝስከም መንፈሱ ኣብ ውሽጥና ክበዝሕ የድልየና እዩ። መመሊስና ክነንሳፍፍ ይግብኣና እዩ። ጎይታ፣ ንስኻ ህያው ስለ ዝኾንካ ተመስገን። ሎሚ ንስኻ ዓቢ ስለ ዝኾንካ ተመስገን። ኣሕዋተይ፣ ሕጂ እውን ሓደ ነገር ክንጽሊ ኢና። ኣብ ህይወትና፣ ኣብ ናብራና ብብዙሕ ዝጥልፈና፣ ብብዙሕ ንድሕሪት ዝመልሰና ነገራት፣ ዝኸብዱና ጾረትና ናብ ኣምላኽ ክንድርብዮም ኢና። ኣምላኽ ይመስገን። ኣብ ቃል ኣምላኽ ክዛረብ ከሎ ከምዚ ኢሉ፣ "ኣቱም ጾር ዝኸበደኩም ናባይ ንዑ፣ ኣነ ከዕርፈኩም እየ" ኢልና። ሎሚ ጾርና ናባኻ ንድርቢ ኣለና። ጾርና ዝኸበደና ዘበለ፣ ከምቲ ዝግባእ ክንኮኖ ዝግብኣና ብዘይ ክንከውን ዘየኽኣለና፣ ሓይልና ዘድከመ ኩነታትና እግዚኣብሔር ብዝተፈላለየ ምኽንያት ሓጢኣትና ክኸውን ይኽእል፣ ንክብደት ናብራ ክኸውን ይኽእል፣ ብዙሕ ነገር ዝፈታትነና ክህሉ ይኽእል። ኣብ ስድራ ቤትና ዘለና ኮሚኒኬሽናት ክኸውን ይኽእል፣ ብዙሕ ክኸውን ይኽእል። ሎሚ ግን ኣብ ቅድሜኻ ጎይታ ብፍርሓትካ ክንመላለስ፣ ሎሚ ዝኸብደና ዘበለ እናደርቤና፣ ሎሚ ንስኻ ነቲ እፈልጦ እዩ ኣሕዋተይ። ምኽንያቱ ኣብ እብራውያን ክዛረብ ከሎ ከምኡ ኢሉ፣ ንሱ በቲ መከራ ብብዙሕ ሓሊፉ እዩ እሞ፣ ነቲ እንሓልፎ መከራ ዝኸብደና ዘበለሲ ጽቡቕ ገይሩ እንታይ ይገብሮ? ይፈልጦ ይብለና ቃል ኣምላኽ። ስለዚ እቲ ዝፈልጥ ቃሉ፣ እቲ ዝፈልጥ፣ እቲ ዝጠዓሞ፣ እቲ ብኡ ዝሓለፈ እሙን ሊቀ ካህንና ሎሚ ሕጂ እውን እቲ ዝኸብደና ነገር ጽቡቕ ገይሩ ይፈልጦ እዩ። ሎሚ ጾርና ናባኻ ንድርብዮ ኣለና። ሎሚ እግዚኣብሔር ኣቦ ሓሳባትና፣ ኣእምሮና ዝሓዘ ዘበለ ኩሉ ናባኻ ንድርብዮ ኣለና። ጎይታ ንስኻ ሓልዮት ሓዳርና ኩሉ ንስኻ ትፈልጥ ኢኻ። ዘድልየና እንታይ እዩ ኩሉ ትፈልጥ ኢኻ። ሎሚ ናባኻ ንድርብዮ ኣለና። እሙን ኣምላኽ ስለ ዝኾንካ ተመስገን። ዘድልየና ዘበለ ስለ ትርከበልና ተመስገን ንብለካ ኣለና። ሎሚ ድማ ኣብ ውሽጥና ኣሕዋተይ ሰላም ኣምላኽ ክበዝሓልና ክንጽሊ ኢና። ሰላሙ ክበዝሕ ኣብ ህይወትና። ከምኡ ኢልዎ ኣብ ቃል ኣምላኽ፣ እቲ ኣነ ዝበኩም ሰላም ከምቲ ዓለም ትበኩም ኣይኮነን። ሰላመይ ይህበኩም፣ ሰላመይ ይሓድገልኩም ኢልና ኣብ ዮሃንስ ክዛረብ ከሎ። ስለዚ ሎሚ እውን ጎይታ ኣብ ህይወትና በቃ ሰላምካ ክበዝሕ ንጽሊ ኣለና። ኣብ ኩሉ እንነብሮ ተመስገን እንብል ሰባት፣ ዕጉባት ሰባት፣ ብኹሉ ብዘለና ተመስገን ንብል ሰባት ክንከውን ክትረድኣና ንጽሊ ኣለና። ጎይታ ንስኻ እቲ ኣብ ውሽጥና ዘቐመጥካዮ ሰላም እሱ እዩ ዘይልወጥ ዘይቅየር ንኹሉ ነገራትና ኮንትሮል ዝገብሮ እምበር እቲ ብደጋዊ እንሪኦ እቲ ብደጋዊ ዘይተማላልኣልና እንሪኦ ከይርብሸና ንጽሊ ኣለና። ሰላምካ ተረዲእና ክነስተማቕሮ፣ ዕረፍትኻ ተረዲእና ክንነብሮ። ኣቦ እስኻ ኣብ ህይወትና ከመይ ምገረም ምዃንካ እናሓሰብና ንጽሊ ኣለና። ከመይ መደነቕ ምዃንካ እናተረድኣና ንጽሊ ኣለና ጎይታ። ሰላምና ብኣኻ ስለ ዝበዝሕ ተመስገን። ሰላምና ብኣኻ ስለ ዝዓቢ ተመስገን ንብል ኣለና። እግዚኣብሔር ይመስገን። ኣምላኽና ሰናይ ኣምላኽ እዩ ኣሕዋተይ። ኣምላኽና ኩሉ ዝገብር ኣምላኽ እዩ። ኣምላኽ ይባረኽ። ሎሚ ኣብ ውሽጥና ዘሎ ሰላም ከመይ ብዙሕ ምዃኑ እናሓሰብና ነዚ ሰላም እዚ ሒዝና ብኹሉ ነገር ንብዙሓት በቃ እነካፍል፣ ንብዙሓት ቃል ህይወት እንነግር፣ ንብዙሓት መንገዲ ቅድስና እነርኢ፣ ንብዙሓት በቃ እታ ናይ ኣምላኽ መንገዲ፣ እታ ናይ ምድሓን መንገዲ ዓይነይቲ ምዃና እንሕብር ክንከውን ጎይታ ንስኻ ኣብ ህይወትና ጣልቃ ስለ ዝኣተኻ ነመስግነካ ኣለና። ጎይታ በዚ ነገር እዚ ክትቃንየና፣ ኣብ ዝረኸብናዮ ዕድል፣ ኣብ ዝረኸብናዮ ኣጋጣሚ ወንጌልካ እሱ ጥራሕ ምዃኑ ተልእኾና። ከምዚ ሓድሽ ስራሕ፣ ሓድሽ ብስራት ምስ ሓዝካሲ ስቕ ክትብል ኣይትኽእልን ኢኻ። ብፍላይ ኦፖርቹኒቲ ዘለዎ ንብዙሓት ሰባት ኣብዚኣ ስራሕሲ ጽብቕቲ ስራሕ እያ እሞ 20 ሰባት ኣምጽእ ተንበሃልሲ ከመይ ነቶም ንፈልጦም እናጎየና ደዊልና ምነገርናዮም። ሎሚ ኸኣ እዚ ውሽጥና ዘሎ ሰላም ከምኡ እስከ የቕንኣና በቃ። ከምኡ እስከ በቃ ሃረር የብለና ካብኡ ንላዕሊ ኸማን። ምኽንያቱ ዘለኣለማዊ ህይወት፣ ዘለኣለማዊ ዘለኣለም ምንባር ብጣዕሚ እዩ ብዙሕ በቃ። ከምዚ ምሽ ኣብዚ ንነብሮ ዘለናስ ናይ ቋሕ ሰብ ናብራ ኢና ንነብር ዘለና ኣሕዋተይ። ትማሊ ትማሊ ደቂ 10 ዓመት ኔርና፣ ደቂ 20 ዓመት ኔርና ኢልናስ ትማሊ ትማሊ ይመስለና። ምኽንያቱ ኣብዚ ምድሪ እንነብሮ ናብራ ኣዝዩ ሓጺር እዩ። ግን ኣብቲ ዘለኣለማዊ ኸ ደኣ ክንዲ ምንታይ እዩ? ኣብቲ ዘለኣለማዊ ኸ ደኣ ክንዲ ምንታይ ዓብዪ እዩ ኣሕዋተይ? ስቲል ስድራናስ ክንዲ ምንታይ ንኣሽቱ ምዃንና ይሓስቡና። ነፍሲ ወከፍ ሰብ በብዓይኒ ስድርኡስ ማዕረ ክንደይ በቃ ንእሽተይ ቆልዓ ምዃኑ ይሕሰብ። ኣምላኽ ግን ኣሕዋተይ ብዛዕባ እቲ ዘለኣለማውነት ክሓስብ ከሎ እቲ ናይ ግዜ ነገር ከርእየኩም ስለ ዝደለኹ እየ ከምኡ ዝብል ዘለኹ። እቲ ናይ ግዜስ በቃ ግን ክንድዚ ዓመታት ክንብል ከለናስ ኣበይ ኣሕሊፈዮ ኢልና ንሓስብ። እቲ ዘለኣለማዊ ግን ከምኡ ኣይኮነን። ዘይውዳእ፣ ኩሉ ግዜ ዘይቅየር በቃ። ኣብዚ ምድሪ ሰብ ይመጽእ፣ ይኣርግ፣ ይዓቢ፣ በቃ ኩሉ ኮይኑስ ይውድእ። ኩሉ ሰብ ምሕላፉ ግዴታ ምዃኑ፣ ርዱእ ምዃኑስ ተረዲእዎ ይኸይድ። ኣብቲ ሰማያዊ ኸ ደኣ ክንዲ ምንታይ ኣሕዋተይ? ዘለኣለም ክብል ከሎ እኮ በቃ ዘይውዳእ። ስለዚ ኣብዚ ምድሪ ምህላውና ንእሽተይ በነፊት ምዃኑ ክንርድኦ ኣለና። ነቲ ዘለኣለማዊ ዝኾነ ኣኽሊላት ክንእክብ፣ ነቲ ዘለኣለማዊ ዝኾነ ደቂ ኣሕዋት በቃ መዋርስቲ ክንጥርንፍ ኣሕዋተይ። ምዝራእ ጥራሕ እኮ እዩ ናህና ስራሕ፣ ምብቋል ናይ ኣምላኽ እዩ። ሎሚ ምዝራእ ክኸውን ንጽሊ ኣለና። ኣብ ነፍሲ ወከፍ እንኸዶ ክንዘርእ ግድን ኣይሰምዑን እዮም፣ ጎይታ ኣይተቐበሉን ዘይኮነስ በቃ ኣብ ዝኸድናዮ ዘበለ ብህይወትናን ብቓላትናን ክንዘርእ፣ ቃል ክንዛረብ። በቃ ኣብ ቃሉ ሓይሊ ኣሎ ኣሕዋተይ። ኣብ ቃሉ ተኣምራት ኣሎ። ኣብ ቃሉ ብርታዐ ኣሎ። ኣብ ቃሉ ምክውዋን ኣሎ። ኣምላኽ ይመስገን። ሎሚ ጎይታ ወንጌልካ ሰፊሑ ስለ ንርኢ ነመስግነካ ኣለና። ብኹሉ ነገር ኣብ ኩሉ ህይወትና ነዚ ነገር እዚ እግዚኣብሔር ቀዳማይ ዕላማና ጌርና ክንከይድ እስኻ ስለ ዝረዳእካ ነመስግነካ ኣለና። ከምኡ ስለ ንኸውን፣ ካብዚ ወፂና ከምኡ ስለ ንኸውን ጎይታ ነመስግነካ ኣለና። ኣሕዋተይ ፕሊስ ብዛዕባ ዘለኣለማውነት ንሕሰብ በቃ። ሰብ ዘለኣለማዊ ጥፍኣት ክጠፍእ ከሎስ ኩሉ ግዜ ኣብ ሓዊ ክነብር፣ ኩሉ ግዜ ክበኪ፣ ኩሉ ግዜ ክነድድ፣ ኩሉ ግዜ ክሳቐ፣ ኩሉ ግዜ ስኑ ክሕርቅም ከመይ ከቢድ እዩ ኣሕዋተይ። ሎሚ ጎይታ ንስኻ ብኩሉ ነገር ጣልቃ ስለ ትኣቱ ጎይታ ነመስግነካ ኣለና። ንኩሉ ሰብ ጎይታ ንዓኻ ዝፈርሕ ክርስትያን ክትገብሮ፣ ንዓኻ ዝፈርሕ ሰዓቢኻ ክትገብሮ ጎይታ ንጸሊ ኣለና። ናይ ማሕበር ጉዳይ ኣይኮነን፣ ናይ ምእካብ ጉዳይ ኣይኮነን ንዛረብ ዘለና፣ ናይ ህይወት ጉዳይ ግን ንዛረብ ኣለና። ንነፍሲ ወከፍ ሰብ ህይወት ክርድኦ ንጽሊ ኣለና። ንነፍሲ ወከፍ ሰብ ምድሓን ብኣኻ ጥራሕ ምዃኑ ክርድኦ ንጽሊ ኣለና። ጎይታ ንስኻ እሙን ስለ ዝኾንካ ተመስገን። ከምኡ ስለ ትገብሮ ንባርኸካ ኣለና። ከምኡ ስለ ትሰርሕ ነመስግነካ ኣለና። ኣቦ፣ ሕጂ እውን ደጊምና ንጽሊ ኣለና። ስለ ደቅና ንጽሊ፣ ስለ መንእሰያትና ንጽሊ ኣለና። ብኹሉ ነገር ንስኻ ኣብ ህይወቶም ጣልቃ ክትኣቱ ንጽሊ ኣለና። ኣብ ቤትና ዘለዉ ኹኑ፣ ኣብ ዙርያና፣ ኣብ ማሕበርና፣ ጎይታ ንስኻ ክሽፍኖም ንጽሊ ኣለና። ሎሚ ነፍሲ ወከፍ ህፃን፣ ነፍሲ ወከፍ ዕሸል ንዓኻ እናፈለጠ ክዓቢ ጎይታ፣ ካብ ኩሉ ነገራት ወፂኡ እግዚኣብሔር ከምቲ ንስኻ ትደልዮ ኮይኑ ክመላለስ ንስኻ መንገዱ ምቕናዕ ክትገብረሉ፣ ናባኻ ዘጠምቱ ሰባት ኣብ ዙርያኦም ክተብዝሕ ንጽሊ ኣለና። እግዚኣብሔር ንስኻ ነዚኦም ህፃናት በየን ከም ዝኸዱ ንስኻ ጥራሕ ኢኻ ትፈልጥ። ሎሚ ንህፃን በታ ክኸደላ ዝግብኦ መንገዲ ኣርእዮ፣ ምስ ዓበየ ኸዓ ካብኣ ኣይከልግስን ኢሉ ኣብ ካልእ ከዓ ኣላምዶ ይብለና እዩ ብዙሕ ነገር። ስለዚ ሎሚ ንዕኡ ክነላማምድ ተኾይና ንሕና እንኮላይ ኢና ንሰርሖ ኣሕዋተይ፣ ንሕና እንኮላይ ኢና ንነብሮ እቲ ናብራ፣ ንሕና እንኮላይ በቃ ክንጽሊ ክንብርከኽ ቃሉ ክነንብብ ብኩሉ ነገር ክርእዩና ክኽእሉ ኣለዎም። ፍርሓት ክህልወና ብኩሉ ነቲ ኣምላኽ ባህ ዘብል ፍረ መንፈስ ቅዱስ ክህልወና፣ ፍርሓት ክህልወና፣ ካብ ኩሉ ነገር በቃ ንኣምላኽ እንፈርሕ ሰባት ምዃንና ክፈልጡና፣ በቲ ፍረ መንፈስ ቅዱስ ፍቕሪ፣ ዓቕሊ፣ ለውሃት ይኣኽለኒ ምባል ብሓቅነትና ክፈልጡና፣ ብትብዓትና ክፈልጡና፣ ናብ ኣምላኽ ዘለና እሙንቶ ማዕረ ክንደይ ጽኑዕ ምዃኑ ክርድኦም ጎይታ በዚ ነገር እዚ ንልብና ንነፍሲ ወከፍ ወላዲ፣ ነፍሲ ወከፍ ዝርእይዎ ንእግዚኣብሔር ኣብ ዙርያና ንዘለዉ፣ ብፍላይ ነቶም ንጎይታ ዝጠዓምና፣ ንጎይታ ፈሊጥናዮ ኢና እንብል ኣብ ቅድሚ ደቅና ኣካይዳና ክነዕሪ ክትረድኣና ንጽሊ ኣለና። ኣብነት ክንኮኖም ጎይታ ብኩሉ ነገር ጥበብ ድማ ክትህበና፣ እንታይ ክንገብር ከም ዘለና ምስትውዓል ክትህበና ንጽሊ ኣለና። ንውሽጥና ክትዛረብ ንጽሊ ኣለና። በየናይ መንገዲ ክንወስዶም ኣለና ንስኻ ክተፍልጠና ንጽሊ ኣለና። ምርሓና ንብል ኣለና። ክንመርሖምሲ ምርሓና በቃ ከምቲ ንስኻ ትደልዮ ኮይንና ክንመርሖም ጎይታ ልብና ምንቕናቕ ግበረሉ ንብል ኣለና። እግዚኣብሔር እሙን ስለ ዝኾንካ ተመስገን። ከምኡ ስለ ትዓዪ ነመስግነካ ኣለና። ሕጂ እውን ኣሕዋተይ እግዚኣብሔር ሰናይ እዩ። እግዚኣብሔር ዓቢ እዩ። ሎሚ ደቅና ከገልግሉ እዮም። ሎሚ ብኩሉ ነገር ከገልግሉ ከለዉ ኣብዚ ቦታ ተራ ምግልጋል ኮይኖም ከገልግሉ ዘይኮነስ ኣብ ውሽጦም ዝተርፍ ነገር ክህልዎም፣ ኣብ ውሽጦም ዝትንክፎም ነገር ክህሉ፣ ኣብ ውሽጦም በቃ ምሳኻ ምዝራብ ከም ዝኾነሎም ተኣማሚኖም ክኸዱ፣ ምሳኻ ምርኻብ ክኸውን ጎይታ ንጸሊ ኣለና። ኣብዚ መጺኦም ክጽልዩ ከለዉ፣ ኣብዚ መጺኦም ቃልካ ክዛረቡ ከለዉ ንስኻ ኣብ ውሽጦም ክትኣቱ ጎይታ ምስ ውሽጦም ምርኻብ ክኸውን፣ ነዚ ቃል ዝበሃል ዘሎ ምስትውዓል ክገብሩሉ፣ ነቲ ዝዝምርዎ ምስትውዓል ክገብሩሉ፣ ኣብኡ ድማ ክነብሩ እስኻ ክትረድኦም ንጸሊ ኣለና። እግዚኣብሔር ዓቢ ስለ ዝኾንካ ተመስገን። ብኩሉ ነገር እትረድእ ኣምላኽ እስኻ በይንኻ ኢኻ እሞ ጎይታ ነመስግነካ ኣለና። ኣብ ህይወቶም ጣልቃ ስለ ዝኣተኻ ንባርኸካ ኣለና። ብኩሉ ነገር ንህይወቶም ጎይታ ኣብዚ መጺኦም ከገልግሉ ከለዉ እቲ ምስኦም ኮይኑ ዘገልግል መንፈስ ኣምላኽ ማዕረ ክንደይ ብርቱዕ ምዃኑ ክፈርሕዎ፣ ማዕረ ክንደይ እሱ የሳልዮም ከም ዘሎ ክርድኦም፣ ማዕረ ክንደይ ንሱ ይጓስዮም ከም ዘሎ ክርድኦም፣ ማዕረ ክንደይ ነቲ ዝተምሃርዎ የዘክሮም ከም ዘሎ ክርድኦም ጎይታ ኩሉ ግዜ ምስኦም ከም ዘሎ ድማ ብትብዓት ክኣትዉ ክወፁ ንስኻ ንውሽጦም ክትዛረብ ንጸሊ ኣለና። እግዚኣብሔር ኣብ ኩሉ ዘገልግልዎ መንፈስ ትብዓት፣ መንፈስ ሓይልን ስለ ትህቦም እመስግነካ ኣለኹ። ካብ ህይወቶም ዝብርትዖም ዘሸግሮም ነገራት ወፂኦምሲ ናብ ካልኦት ከማን ንብዙሓት ንኣብነት ክኾኑ እስኻ ከምኡ ኢኻ ትደሊ። ኣብ ህይወቶም ከምኡ ክኾኑልካ ኢኻ ትደሊ እሞ ብብዙሕ ነገር እግዚኣብሔር ኣቦ በዘራርብኦም፣ በከዳድንኦም፣ በመላልስኦም፣ በቲ ውሽጣዊ ናብርኦም ዝዓበየ ድማ እግዚኣብሔር እስኻ ኣብነት ክኾኑ ምዃኖም ክተረድኦም ጎይታ ንጸሊ ኣለና። ንስኻ ኣብ ህይወቶም ክትሓልፍ ንጸሊ ኣለና። ንስኻ ብኦም ምሕላፍ ግዲ ኮነካ ንጸሊ ኣለና። እግዚኣብሔር ካብ እንታይ ኣለዎ ክወፁ? ምኽንያቱ ብዙሕ ንዕኦም ዘብሎም ናይ ዓርከ መሓዛ ነገር እንታይ ኣለዎ ዝብል ነገር ሎሚ ካብዚ ነገር እዚ ክወፁ ክትረድኦም ንጸሊ ኣለኹ። እግዚኣብሔር ሰናይ ስለ ዝኾንካ ተመስገን። እግዚኣብሔር ከምኡ ስለ ትገብር፣ እስኻ ስለ ትዛረቦም ጎይታ ነመስግነካ ኣለና። ኣሕዋተይ፣ በዓል ዮሴፍ፣ በዓል ዳዊት፣ ኩሎም ክንሪኦም ከለና ከምኦም ቲንኤጀራት መንእሰያት እዮም ነይሮም ናብ ጎይታ ክመፁ ከለዉ። ግን እቲ ትብዓቶም ንሪኦ፣ እቲ ጭካኔኦም ንሪኦ እሞ ንግረም። ሎሚ እዚ ነገር እዚ በቃ ኣብ ህይወቶም ክበዝሕ ንጸሊ ኣለና። ነቶም ዓበይቲ ኣቦታቶም ከመይ ሓሊፎም ክርእዩ ጎይታ፣ ነቶም ኣብ ቃል ኣምላኽ በዓል ጢሞቴዎስ፣ በዓል ቲቶስ፣ ኩሎም በቃ መንእሰያት ከም ዝነበሩ እዩ ዝነገረና። ሎሚ ግን ጎይታ በዚ ነገር እዚ በቃ ሓሊፉ ኣብ ህይወቶም ክሰርሕ ንጸሊ ኣለና። ኣብ ህይወቶም ጎይታ ዓብዩ ክንርኢ ንጸሊ ኣለና። እዚ ቅንኣት እዚ፣ እዚ ኣረኣእያ እዚ ክህልዎም ጎይታ እስኻ ኣብ ህይወቶም ጣልቃ ክትኣቱ ንጸሊ ኣለና። ጎይታ እሙን ስለ ዝኾንካ ተመስገን። ጎይታ ዓቢ ስለ ዝኾንካ ተመስገን። ሕጂ እውን ብነገር ኩሉ ንባርኸካ፣ ብነገር ኩሉ ልዕል ነብለካ ኣለና። እግዚኣብሔር ሰናይ ስለ ዝኾንካ ተመስገን። ኩሉ ዘገልግልዎ፣ ኩሉ ኣገልግሎታት ኣብ ቅድሜና ደሎ ድማ ጎይታ ንስኻ ክትሓልፍ፣ ምስ መዘምራን ኮንካ ክተገልግል፣ ንስኻ እግዚኣብሔር ናትካ ህላውነት በቃ ኣነስ ወላ ሓንቲ ይገበርኩን ግን ጎይታ ባዕሉ እዩ ዝገብር ዘሎ ክሳብ ዝብሉ፣ ክሳብ ዝግረሙ እግዚኣብሔር ንዓና ድማ ነፍሲ ወከፍና እግዚኣብሔር እንታይ ይበሃለና ኣሎ መልእኽቲ ምዃኑ ተረዲእና ነፍሲ ወከፍና ንገዛእ ርእስና ክንወስዶ ጎይታ እስኻ ክትረድኣና ንጸሊ ኣለና። ብዝመጽእ ቃልካ ንስኻ ክትዛረበና ንጸሊ ኣለና። ብዝመጽእ ቃልካ እግዚኣብሔር ኣብ ውሽጥና ኣትዩ ክፈሪ እስኻ ክትረድኣና ንጸሊ ኣለና። ብኣምልኾና ባህ ክብለካ፣ ብኣምልኾና ደስ ክብለካ ጎይታ ንጸሊ። ብኹሉ ኣብዚ ማሕበር ዝግበር ኣገልግሎታት ኩሎም እግዚኣብሔር ብዝረአን ብዘይረአን ንዓኻ ዘገልግሉኻ ኣብ ኩሉ ክፍልታት ኮይኖም ጎይታ ንስኻ መመሊስካ በቃ ኣብ ህይወቶም ሓጎስ እልልታን ክተብዝሕ ንጸሊ ኣለና። ነቲ ዝገብርዎ ተሓጒሶም ከገልግሉ ክትረድኦም ንጸሊ ኣለና። ጎይታ እስኻ ሰናይ ስለ ዝኾንካ ተመስገን። ንኹሉ ነገር ጣልቃ ትኣቱ ስለ ዝኾንካ ተመስገን። ብኹሉ ነገር ኣብ ህይወቶም እግዚኣብሔር ኣቦየ ኣብቲ ናትካ ነገር ክሕልኑ ሓይሊ ስለ ዝሃብካዮም ተመስገን። ኣቦ ንስኻ ዓቢኻ፣ ሕጂ እውን ደጊምና ነመስግነካ ኣለና። ደጊምና ክብሪ ንህበካ። ኣምላኽ ይመስገን፣ እዚ ኣምላኽ እዚ ሰናይ ኣምላኽ እዩ። ብኹሉ እንገብሮ ንዕኡ ኢልና ክነኽብሮ ኢልና ተበጊስና ንገብሮ ነገራት ብኹሉ ተሓጒስና ክንገብሮ ጎይታ ሓይሊ ስለ ዝሃበና ስሙ ይባረኽ። ስሙ ይባረኽ። እሱ ብኣና ክኸብር ባህ ካብ በሎ ስሙ ይባረኽ። ብኣና በቃ ደስ ኢልዎ ናህና ጨና፣ ናህና መስዋእቲ፣ ናህና በቃ ኣታ መግለጺ ፍቕርና ክንህቦ ደስ ኢልዎ ዝቕበል ኣምላኽ፣ ከም ነዚ ዓይነት ኣምላኽ እነገልግል ምዃንና፣ ዕጫ ምዃኑ፣ ዕድል ምዃኑ፣ በቃ ፕሪቪሌጅ ምዃኑ እናተሓጎስና ክንገብር፣ እናተሓጎስና ክንጎይ ጎይታ ንስኻ ኣብ ህይወትና ጣልቃ ስለ ዝኣተኻ ተመስገን። ኣብ ነፍሲ ወከፍ ኣሕዋተይ ኣነን ኮይንና እግዚኣብሔር እናተሓጎስና ክነገልግለካ፣ ኣብ ኩሉ ንገብሮ ጎይታ ባህ ኢልና ክነገልግለካ፣ ኣብ ኩሉ ንጎዮ፣ ኣብ ኩሉ ንጽዕሮ ክንጸባጸብ ዘይኮነስ ደስ ኢልና በቃ ጎይታ እስኻ ከምኡ ንህይወትና ከምኡ ክትገብር ንጸሊ ኣለና። ሎሚ ኣብዚ ዘመን እዚ ንዓኻ ምግልጋል ዕድል ምዃኑ፣ ካብ ኩሉ ምብላህ፣ ካብ ኩሉ ምእላይ ምዃኑ እናተረድኣና፣ ንዓና ጥቕሚ ምዃኑ ፈሊጥና ክንጎይ ጎይታ እስኻ ኣብ ህይወትና ጣልቃ ስለ ትኣቱ ተመስገን ንብል ኣለና። ጎይታ እሙን ስለ ዝኾንካ ተመስገን። እዚ ዓቢ ኣምላኽ ሎሚ እውን ነመስግነካ። ኣታ ከኣሊ ኣምላኽ፣ ሕጂ እውን ክብሪ ንህበካ። ኣታ ግኑን ዝኾንካ ኣምላኽ፣ ሕጂ እውን ንባርኸካ ኣለና። ጎይታ ኣብ ማእከልና ክትህሉ ስለ ዝፈተኻ ተመስገን። እስከ ነዚ ኣምላኽ እዚ ዝኸውን እልልታ ኣምጽሉ ኣሕዋተይ። ነዚ ዓቢ ዝኾነ ኣምላኽ፣ ነዚ ብኹሉ ዝፍራሕ ኣምላኽ፣ ነዚ ብኹሉ በቃ ከመይ ዘገርም ኣምላኽ እልልታ ሃብዎ እስከ በቃ። ክብሪ ሃብዎ እስከ በቃ። ጎይታ ተባረኽ ንብለካ ኣለና። ጎይታ ግኑን ኢኻ እሞ ተመስገን ንብለካ ኣለና። ባህ ኢልና ጎይታ ነመስግነካ፣ ዓቢ ንብለካ ኣለና በቃ። ኣቦ እስኻ ህያው ስለ ዝኾንካ ተመስገን። ብነገር ኩሉ ክብሪ ንህበካ። ብነገር ኩሉ እግዚኣብሔር ኣቦየ ደስ ኢልና ኣብ ቅድሜኻ ንሰግድ ኣለና። ባህ ኢልና ንሰግድ ኣለና። ባህ ኢልና ኣብ ቅድሜኻ ጎይታ ፍግም ንብል ኣለና። ደስ ኢልና ጎይታ በቃ እስኻ ዓቢ ኢኻ ንብል ኣለና። ክንብለካ ስለ ዝግብኣና ዘይኮነስ ኣብ ህይወትና ዓቢ ስለ ዝኾንካ ንሰግደልካ ኣለና። ዓቢ ስለ ዝኾንካ ዓቢ ንብለካ ኣለና ጎይታ። ኣቦ ሰናይ ስለ ዝኾንካ ተመስገን። በዓል ዓቢ ምሕረት ስለ ዝኾንካ ተመስገን። ትድንግጽ ትበጽሕ ስለ ዝኾንካ ተመስገን ንብለካ ኣለና ጎይታ። ኣቦ ባህ ኢልና ንባርኸካ፣ ባህ ኢልና ነመስግነካ ኣለና ጎይታ። እሱ ይፈትዎ እዩ ናህና ጨና፣ ይፈትዎ እዩ ናህና ዕጣን፣ ይፈትዎ እዩ ንናትና ምስጋና እሞ ነመስግኖ ኣለና። ጎይታ ነመስግነካ ኣለና። ጎይታ ክትምስገን ዝግብኣካ ኢኻ እሞ ተመስገን ንብለካ ኣለና። ተመስገን ንብለካ ኣለና። ነመስግነካ ኣለና ጎይታ። ኩሉ ኣፍና ከፊትና ነመስግነካ ኣለና። ኣፍና ከፊትና ንባርኸካ ኣለና። ንስኻ ዓቢ ኢኻ ንብል ኣለና። ሰይ ንስኻ ግኑን ኢኻ ንብለካ ኣለና እግዚኣብሔር። መመሊስና ንባርኸካ ኣለና። ንስኻ ግኑን፣ ንስኻ ዓቢ ኢኻ ንብል ኣለና። እዚ ውሕደካ ጎይታ። ደስ ኢልና ዓቢ ኢኻ ንብለካ ኣለና። ደስ ኢልና ንስኻ ከኣሊ ኢኻ ንብለካ ኣለና። ከምኡ ስለ ዝኾንካ ጎይታ ንባርኸካ ኣለና። ኣብ ህይወትና ኣብ ናብራና ከምኡ ስለ ዝኾንካ ነመስግነካ ኣለና። ተኣምራትካ ስለ ዝኸበበና ስለ ዘደነቐና ነመስግነካ ኣለና። ጎይታ ብሰላም ምእታውና ምውፃእና፣ ሎሚ ሓሲብና ፕሮግራም ኣለና ኢልና ንዓኻ ክነምልኽ ምእካብና ነመስግነካ ኣለና ጎይታ። ኣቦ ንስኻ ሰናይ ስለ ዝኾንካ ተመስገን ንብል ኣለና። ተመስገን ንብለካ ኣለና። ተመስገን ንብለካ ኣለና። ክትምስገን ዝግብኣካ ኣምላኽ ኢኻ እሞ ተባረኽ። ክትባረኽ ዝግብኣካ ኣምላኽ ኢኻ እሞ ተባረኽ ንብለካ ኣለና። ተመስገን ንብለካ ኣለና። ኣሕዋተይ እስከ በቃ ኣብ ኣእምሮኹም እናቐረጽኩም ማዕረ ክንደይ ደስ ኢልኩም ንኣምላኽ ተመስግንዎ። እስከ በቃ ኣመስግንዎ። እስከ በቃ ምስጋናና ይደሊ በቃ ምስጋናና ይደሊ በቃ። ሎሚ ጎይታ ነመስግነካ ኣለና። ጎይታ ነመስግነካ ኣለና። ኣቦ ዓቢ ስለ ዝኾንካ ነመስግነካ ኣለና። ሰማይን ምድርን ዝፈጠርካ፣ ንነገራት ክተቑሞም ከለኻ በይንኻ ዝገበርካ ዓቢ ስለ ዝኾንካ ተመስገን ንብለካ ኣለና። ኣቦ ከኣሊ ኢኻ እሞ ተመስገን። ዝኸብደካ ዘየለ፣ ዝጨንቀካ ዘየለ፣ በይንኻ ይከኣሎ፣ በይንኻ ትኽእል ጎይታ ተመስገን ንብለካ ኣለና። ኣቦ ተባረኽ ንብለካ ኣለና። ኣቦ ልዕል በል ንብለካ ኣለና። ብኹሉ ነገር ነመስግነካ። እስኻ ግኑን ስለ ዝኾንካ ተመስገን። ሕጂ እውን ደጊምና ክብሪ ንህበካ፣ ደጊምና ልዕል ነብለካ ኣለና። ኣሕዋተይ እስከ ጸብጽቡ፣ እስከ ንኣምላኽ ክተመስግንዎ እስከ ጸብጽቡ። ዝገበረልኩም እስከ ሰናይ ነገር እስከ ሕሰቡ ኣሕዋተይ። ካብ ኩሉ ነገር ወፂእኩም እስከ እቲ ኣብ ህይወትኩም ጥራሕ ዝገበረልኩም እስከ ሕሰቡ። ዘለዓለማዊ ህይወት ሂቡስ ኣብ ገጹ እናቕረብካ ከኣስ ኣብ ቅድሚኡ እናቐረብካ ክነመስግን፣ ምሕረቱ ዓብዩስ በቃ ደስ ኢና ከም ድሌትና ክንከይድ ክንንቀሳቐስ ሓይሊ ሂቡ። እስከ ጸብጽብዎ እስከ ኣሕዋተይ በቃ ኣበይ እሞ ክንበጽሕ ኢና? ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ገና ኣይኮልኩን ብምስጋና ልበይ ተመላእኩ። ኣሜን ብምስጋና ልበይ ተመላእኩ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ገና ኣይከኣልኩዎን ብምስጋና ልበይ ተመላእኩ። ኣሜን ብምስጋና ልበይ ተመላእኩ። ብእልልታ ልበይ ተመላእኩ። ኣሜን ብእልልታ ልበይ ተመላእኩ፣ ብምስጋና ልበይ ተመላእኩ፣ ኣሜን፣ ብምስጋና ልበይ ተመላእኩ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ገና ኣይወዳእክዎን። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓንቲ እያ ቃሉ፣ ሓንቲ እያ ፍቕሩ፣ ዘይትለዋወጥ ዝኾነ ኮይኑ፣ ዝኾነ ኮይኑ፣ ዝኾነ ኮይኑ። ዓቃል ኣፍቃሪ ፍጹም ዘይሕለል፣ ካብ ዝሓድገንስ ዋጋ ዝኸፍል፣ ዋጋ ዝኸፍል፣ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል፣ ካብ ዝቐብጸንስ ዋጋ ዝኸፍል፣ ካብ ዝድርብየንስ ዋጋ ዝኸፍል፣ ካብ ዝገድፈንስ ዋጋ ዝኸፍል፣ ካብ ዝቐብጸንስ ዋጋ ዝኸፍል። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ።